ሰላም ሰላም ክቡራት ተኸታተልቲ ናይ ቻነል፣ ከመይ ኣለኹም? ኣነ እግዚኣብሔር ይመስገን ሰላም ኣለኹ። ንስኹም ሰላም ክትህልዉ በዓል ምሉእ ተስፋ እየ። ሕጂ እምበኣር ኣብዚ ቻነል ብዛዕባ ኔዘርላንድ ናብ ትግርኛ ኢና ክንዛረብ። ተስፋ ይገብር ከዓ ገለ ክትሕገዙ ማለት እዩ። ኦኬ፣ እምበኣር ናብቲ ትምህርትና ክነብል። ሎማዓንቲ ብዛዕባ terwijl፣ voordat፣ daarom፣ ከምኡውን zodra፣ doordat፣ toen ኣበይና ንጥቀመሎም፣ መዓስ፣ ኣብ ሓሳባት ከ ከመይ ጌርና ነቐምጦም ኢና ክንርኢ ማለት እዩ። Les begin. ኦኬ፣ laten we beginnen፣ ንጀምር በሉ። ኦኬ፣ ሕጂ ብ terwijl ኢና ክንጅምር። Terwijl፣ terwijl ኣብዚ ዘሎ ትሪእዎ ኣለኹም። Terwijl ብትግርኛ terwijl ትብሉ ትኽእሉ። እዚ ኣነባብኡ ማለት እዩ። እንከሎ ኣብ ሓደ ግዜ ኢኻ ትጥቀመሉ ማለት እዩ። ንኣብነት ኣብዚ ሓሳባት ተሪእና፣ Ik ben klaar terwijl jij aan het slapen was. Ik ben klaar terwijl jij aan het slapen was. ሕጂ እንታይ ብሎና? ኣነ ወዲኤ ንስኻ ደቂስካ ከለኻ፣ ንስኻ ከምዚ እንዳሰራሕኻ፣ ንስኻ ከምዚ እንዳገበርካ፣ እዚ ከምዚ ኢሉ ከሎ ገለ ኢኻ ትብል ማለት እዩ። ኣብ ሓደ ግዜ ትሰርሖ ከለኻ። ሕጂ ኣነን ሓደን ብሓንሳብ ንሰርሕ ስራሕና ከለና ማለት እዩ። ኣነ ከምዚ እንዳገበርኩ ንስኻ፣ ኣነ ከምዚ ገይረ ንስኻ ከምዚ እንዳገበርካ ኣብ ዝብል ሓሳባት ትጥቀመሉ ማለት እዩ። ኦኬ፣ ሕጂ ናብቲ ሓደ ንኸይድ። ኦኬ፣ ሕጂ voordat። Voordat ከ ኣዳምፁ ከመይ? Voordat ኣብዚ ዘለኩም ብቐይሕ ኣዳምፁ፣ እዚ ቅድሚ ዘሎ ቅድሚት ማለት እዩ። ትርጉሙ ቅድሚት ማለት እዩ ማለት እዩ። ኦኬ፣ ኣብቲ ሓሳብ ተኸይድና ከዓኒ፣ Voordat we gaan beginnen wil ik even naar mijn kamer. ሕጂ voordat we gaan beginnen wil ik even naar mijn kamer ማለት እንታይ ማለት? ቅድሚ ምጅማርና ኣነስ ናብ ገዛይ ክኸይድ ደልየ ኣለኹ፣ ወይ ከዓኒ ናብ ክፍሊ ገዛይ ማለት እዩ ይብለና ኣሎ ማለት እዩ። ሕጂ voordat እንታይ ማለት እዩ? ቅድሚ፣ ኣብ ቅድሚ ኢኻ ትጥቀመሉ፣ ቅድሚ ምጅማርና፣ ቅድሚ ከምዚ ምግባርና ኣብ ዝብል ሓሳብ ኢኻ ትጥቀመሉ ማለት እዩ። ኦኬ፣ Daarom። Daarom ሕጂ እዚ መብዛሕትኡ እዘን ኣምፂአን ዘለኹ ኣብዚ ግዜ ዝምርኮሳ እየን። ኣብ ግዜ ዓይነት ትጥቀመሉ ሓሳባት እዩ ማለት እዩ። ሕጂ daarom እንታይ እዩ? Daarom ሕጂ ብሰንኪ እዚ ምኽንያት እዚ ብኸምኡ እዩ፣ ብኸምኡ እዩ ከምዚ ገይረ፣ ብሰንኪ እዚ ምኽንያት እዚ ንክትብል ከዓ ትጥቀመሉ ማለት እዩ። ሕጂ ኣብቲ ሓሳባት ተኸይድና ሕጂ፣ Ik kon niet slapen, daarom ben ik hier. Daarom ben ik hier. ክድቅስ ስለ ዘይከኣልኩ እየ ኣብዚ ዘለኹ፣ ብሰንኩ እየ ኣብዚ ዘለኹ። ሕጂ ኣይናይ ብሰንኩ ዝኸውን ዘሎ? ብሰንኪ ክድቅስ ዘይምኽኣልካ። ኦኬ፣ daarom። ሕጂ ብዛዕባ zodra ማለት እዩ። Zodra፣ zodra ኣዳምፁ ኣለኩም ተንብቦ ትኽእሉ። ትርጉሙ ኣብ መዓስ ኢኻ ትጥቀመሉ? ከምዚ ምስ ኮንኩ፣ ከምዚ ምስ ገበርኩ፣ ከምዚ ምስ በልኩ፣ ገለመለ ኣብ ትብለሉ ግዜ ኢኻ፣ መራኸቢ ቃላት እዩ ሒዘልኩም ዘሎ። ሕጂ ከምዚ ምስ ኮንኩ፣ ከምዚ ምስ ገበርኩ ኢኻ ትብል ማለት እዩ። Zin፣ ሕጂ ኣብ ሓሳብ ምጻእ። Zin ማለት ሓሳባት ማለት እዩ። Zodra ik klaar ben, kom ik naar jou. Zodra ik klaar ben, kom ik naar jou. ኣነ ምስ ወዳእኹ መጽየ ናባኻ ትብል ኣላ ማለት እዩ። ከምዚ ምስ ገበርኩ፣ ከምዚ ምስ ኣበልኩ፣ ኣብ ከምኡ ክትጥቀመሉ ማለት እዩ። ኦኬ፣ ሕጂ ብዛዕባ doordat። Doordat ብሰንኩ፣ ብሰንኪ፣ ብሰንክቲ፣ ብሰንኪ ከምዚ ገለ ኣብ ከምኡ ክትጥቀመሉ። ኣብዚ ኢና ሕጂ ንርኣ። Gisteren had ik slechte nacht. Doordat krijg ik nu hoofdpijn. Doordat krijg ik nu hoofdpijn. ትማሊ፣ Gisteren had ik slechte nacht. Doordat krijg ik nu hoofdpijn. ትማሊ ሕማቕ ለይቲ ነይሩ፣ ብሰንኩ ከዓ ቃንዛ ርእሲ ገይሩለይ ትብል ኣለኻ ማለት እዩ። Doordat ሕጂ፣ doordat ሕጂ ብሰንክቲ፣ ብሰንክቲ ጸገምቲ ከምዚ ረኺበ ትብል ከለኻ ትጥቀመሉ ማለት እዩ። ሕጂ toen። Toen ሕጂ ብኢና ንጥቀመሉ toen፣ toen። ሕጂ toen ኣበይ ኢና ንጥቀመሉ? ኣብ ዝሓለፈ ግዜ፣ ንዝሓለፈ ክንገልጽ ከለና ኢና ንጥቀመሉ። Toen ik klein was, toen ik, toen ሽዑ ከምዚ ከለኹ፣ ከምዚ ዝኾነሉ ዓመት፣ ከምዚ ዓመተ ምህረት ገለ ክትብላ ትጥቀመሉ ማለት እዩ። ከምዚ ከሎ፣ ከምዚ ከለኹ ናይ ሕሉፍ እዩ። ኦኬ፣ ሓሳብ ምስ ንርኢ፣ toen ik klein was, toen ik klein was, wilde ik dokter worden. Toen ik klein was, wilde ik dokter worden. ንእሽተይ ከለኹ ኣነ ዶክተር ክኸውን ደልየ፣ ይደሊ ነይረ ትብል ነይራ ኣለኻ ማለት እዩ። ንእሽተይ ከለኹስ ዶክተር ክኸውን ደሊ ነይረ ትብል ኣለኻ ማለት እዩ። ኦኬ፣ እምበኣር ክቡራት ተኸታተልቲ ነዛ ቻነል፣ እዚ ነይሩ ናይ ሎሚ ትምህርትና። ኣብ ካልእ ቪድዮ ክሳብ ንራኸብ ሰላም ሰሰናዩ። ኣብኡ ከለኹም ድማ ሼር፣ ላይክ ኣይትሕመቑ፣ ምእንታን ዘይረኣይዎ ንኽርእይዎ ማለት እዩ። ሓድሽ ቪድዮ ቀልጢፉ ክመጻኩም ምስ ትደልዩ ኸዓ ሳብስክራይብ እንድ ኣብቲ ደወል ጠውቑ፣ ምእንታን ዝቐልጠፈ እቲ ቪድዮ ኣብ ዘውረድናሉ ቪድዮ ምእንታን ክመጸኩም ማለት እዩ። ሓበሬታ ገለ ክመጸኩም ማለት እዩ። ኦኬ፣ እምበኣር እዚኣ ነይራ ናይ ሎሚ፣ ብሮክ ኢና።